ዘለዓለማዊ ኣምላኽ እግዚአብሔር ኣታወዲ ሰብ እግዚአብሔር ካባኻ ዝደልዩ እንታይ እዩ ምስጋና ደይኮነ ነቲ ምስጋናና ዝደሊ ነቲ ምስጋናና ዝፅበ ነቲ ምስጋናና ዝናፍቕ ኣምላኽና እስከነመስግኖ ሃሌሉያ ተመስገን ንበሎ ጎይታ ይባረክ ልዕል ንበሎ ሃሌሉያ ብምስጋናና ኣምላኽና ነክብሮ ብምስጋናና ኣምላኽና ነክብሮ ሃሌሉያ እግዚአብሔር ኣምላኽና ሃሌሉያ ተመስገን ሃሌሉያ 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 እቲ ስለና ዝሓለ ኣምላኽና እቲ ስለና ዝግደስ ኣምላኽና እቲ ስለና ግዲ ዘሎ ኣምላኽና ካብቲ ንሕና እናሓስቦ ንላዕሊ ኣብሊፁ ስለና ዝሓስብ ኣምላኽ ኣለና ሃሌሉያ ስለዚ ነመስግኖ ጎይታ ይባረክ ነመስግኖ እግዚአብሔር ይባረክ ስለዚ ዘሎ ኩነታት እግዚአብሔር ነመስግኖ ተመስገን ንበሎ ኣብ ምስጋና እንታይ ያለው ዓወት ኣሎ ኣብ ምስጋና እንታይ ያለው ድል ኣሎ ሃሌሉያ ኣብ ምስጋና እንታይ ያለው በረከት ኣሎ ሃሌሉያ ኣብ ምስጋና እንታይ ያለው ምስጋር ኣሎ ሃሌሉያ ኣብ ምስጋና እንታይ ያለው ምሕዋይ ኣሎ ሃሌሉያ ደው ምባል ኣሎ ሃሌሉያ ምብርታ ኣሎ ሃሌሉያ ሃሌሉያ ስለዚ አምላኽና ነመስግኖ ሃሌሉያ ነመስግኖ ሃሌሉያ በኢየሱስ ክርስቶስ ኦራባ ክሬዲ ላራባ ሳንትሬዲ ላራባ ክራራባ ሳፕሮራባ ክሬዲያ እግዚአብሔር ስምካ ይባረክ ንበሎ እስኪ ስምካ ይባረክ ስምካ ይባረክ አታልዕል አምላኽ ስምካ ይባረክ አታዘላለማዊ አምላኽ ስምካ ይባረክ አታ ሰማይን ምድርን ዝፈጠርካ አምላኽ ሃሌሉያ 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 የመስግነካ ነው ጎይታዬ አምላኽ እግዚአብሔር ካብቲ ድቅድቅ ፀልማት ናብ ዘገርም ብርሃንካ ዝፀዋዕካኒ ውሉድካ ዝገበርካ ንበሎ ሃሌሉያ የዕንተይ ናበኽራ ንልዕል ኣለኹ ረድኤተይሲ ካበ እዩ ዝመፀኒ ረድኤተይሲ ካብ ሰማይን ምድርን ዝፈጠረ ዶ ይኮነን ሃሌሉያ ረድኤት ናህናሲ ካብቲ ሰማይን ምድርን ዝፈጠረ ካብቲ ዘለዓለማዊ ዝኾነ ኣምላኽ ሃሌሉያ ዘለዓለማዊ ዘይቅየር ግዜን ኩነታትን ክለዋወጥ ንሱ ግን ዘይልወጥ ሃሌሉያ እስከነመስግኖ ኣቦና እዩ ንሱ ረዳኢና እዩ ንሱ ሃሌሉያ ነመስግኖ ነዛ ሰዓት እዚኣ ደው ምባልና ምክንያት ንሱ ጥራሕ ነዛ ሰዓት እዚኣ ደው ምባልና ትርጉሙ ንሱ ጥራሕ እዩ ስለዚ ነመስግኖ ቀሊል ይመስለና ይኸውን ተስኢና ካብ መደቀሲና ተስኢና ደው ኢልና ተሓፃፂብና ክዳንና ቀይርና ናብ ዝክድመፅእ እዚ ኩሉ ጥዕና ቀሊል ይመስለኩም ኣሕዋተይ ቀሊል ኣይኮነን እግዚአብሔር ስለዝረዳእና እግዚአብሔር ስለዝረዳእና እግዚአብሔር ደው ስለዘበለና እግዚአብሔር ስለዝሓገዘና ሃሌሉያ ስለዚ ነመስግኖ ስለ ጥዕናይሲ የመስግነካ ኣለኹ እስከ ንበሎ ስለ ደው ምባለይሲ የመስግነካ ኣለኹ እስከ ንበሎ ስለ ምንቅስቃሰይሲ የመስግነካ ኣለኹ እስከ ንበሎ ስለ ምብልዐይ ምሳይሲ የመስግነካ ኣለኹ እስከ ንበሎ የመስግነካ ኣለኹ ጎይታ ኣካላተይ ናብ ዝደለኹ ክእዘዝ ስለ ዝኸኣለ ጎይታ ብኣኻ እዩ ሞ ጎይታ የመስግነካ ኣለኹ እስከ ንበሎ ተመስገን ንበሎ ስለ ደቀይ የመስግነካ ስለ ቤተይ የመስግነካ ስለ ምድረይ የመስግነካ ስለ ሃገረይ የመስግነካ ምስጋና ክንኸሎ እዩ ሰናይ ዝኸውን ሞ እግዚአብሔር ኣምላኽና እስከነመስግኖ ነመስግኖ እግዚአብሔር ስሙ ይባረክ ስለ ማሕበረይ የመስግነካ